ተዓዚበዮ እየ ኣብ ተዋስኦ ኣዚኻ ንፉዕ ስነ ጥበበኛ ከም ዝኾንካ፣ ገደም ስነ ጥበበኛ ከም ዝኾንካ ፈልጥ እየ። እዚኣ ክራርን ደርፍን ግን ትነጥፍ ከም ዝኾንካ ኣብ ናይ ደርፊ ዓለምሲ ኣይፈለጥኩን ነይረ እሞ ከመይ እያ እዚኣ? እወ፣ እንታይ መሰለኪ፣ ኣነ ቀዳመይቲ ደርፊ እያ ነይራ ናተይ። ቀዳመይቲ ደርፊ ቅድሚ እየ ምውሳእካ? ካብ ተዋስኦስ ደርፊ እየ ዝፈቱ ነይረ። ንኽራር ካብ ምስ ተተሓሓዝኳ ኣብ ደርፊ ከይደ። ሽዑ መቸም ድኽነት ድላይካ ኣይገብርን እዩ። ሓሳብ ድልየትን ክውንነትን በበይኑ ኮይኑ፣ እቲ ድልየተይ ክሳኻዓለይ ኣይከኣለን። እንዳ ይስሃቅ ማጋሚክስ ከይደ፣ 10 ደርፊ ኣጽንሓኒ ኢለ ብፌርማ 10 ደርፊ ደሪፈ። እተን 20,000 መን ክፈለን? 10 ደርፊ ግጥምን ዜማን ናትካ? እናተይ ኣብኣ ተገጢመን ኣለዋ። ስለምንታይ ንደርፊ ሽዑ እንተረኣኽዋ፣ ዋእ፣ እንታይ ገደሰኒ ኣብ ክራርን ሙዚቀኛ፣ ኦርጋን፣ ጊታር ኢለ ዝሻገርሲ፣ ጊታር ኣየድልያ፣ ገለ የድልያስ፣ ርእስኻ ጥራይ ሒዝካ ትኸዳስ ተዋስኦ ዶ ኣይትሓይሽን ኢለ ናብ ተዋስኦ ዘሊለ። ከይድካ እምበር፣ ማዕረ ተዋስኦ ሲ ኣብ ደርፊ እውን ክትነጥፍ ልዕሊ ትደሊ ኢኻ። ተዋስኦ እየ ዝፈትዋ ንደርፊ። ግን ኣምላኽ ብጽሓዮ ዘለካ እዩ። ዓለም ከም ዝደለየቶ፣ ከም ዝደለኻዮ ዘይኮነስ ከም ዝደለየቶ እዩ ትኸውን። ስለምንታይ ዓለም ከም ዝደለየቶ ትኸውን ስለ ዝኾንካ ኸዓ፣ ኣነ ኸዓ ብጽሓዮ ዘለና ኸዓ በጺሐ። ጽቡቕ። ሕጂ መንእሰይ ፊልሞን